ሓረስቶት ንኡስ ዞባ ባረንቱ ደንጉዩ ዝጀመረ ክረምቲ ኣብ ግቡእ መዓላ ንምውዓል ብትግሃት ስለ ዝነጠፉ፣ ኣብ ደረጃ ጉስያን ምዕጓጋግን ዝበጽሐ ኣእካሎም ኣብ ቆፎኡ ክሳብ ዝኣቱ ምክትታሎምን ምክንኻኖምን ብዝለዓለ ክቕጽልዎ ምዃኖም ኣረጋጊጾም። ነባሪ ምምሕዳር ከባቢ ኮና ኣቶ ማሶ ደቢ ኣብ ዝሃቦ ሓበሬታ፣ ክራማት ደንጉዩ ብምጅማሩ ዝነበሮም ስክፍታ በቲ ካብ መጀመርያ ወርሒ ነሓሰ ዝቐጸለ ጽቡቕ መጠንን ዝርግሐን ዝነበሮ ዝናብ ከም ተቐንጠጠ ብምሕባር፣ ኣብዚ ግዜ እዚ መብዛሕትኡ ኣእካሎም ኣብ ዘተኣማምን ደረጃ ከም ዝበጽሐ ገሊጹ። ካብ ምምሕዳር ከባቢ ኩልኩ ኣቶ ግርማይ ተስፋይ ብወገኑ፣ ዝናብ ኣብ ዝጀመረሉ እዋን ብዝተዋሃደ ገባብ መሬቶም ሳላ ዝሓረሱ፣ መብዛሕትኡ ዘራእቶም ኣብ ጽቡቕ ኩነታት በጺሑ ከም ዘሎ ጠቒሱ፣ ብዝተፈላለዩ ባልዓት፣ ሓሳኹን ጻህያይን ከይህሰ ግቡእ ክንክን ምክትታልን ይገብሩሉ ከም ዘለዉ ኣብሪሁ። ነበርቲ ምምሕዳር ከባቢ ዳሰ ኣቶ ሽዌት ፋዲን ኣቶ እዱ መከኒን ድማ፣ ዛጊት ዘራእቲ ኮነ መጋሃጫ ኣብ ጽቡቕ ደረጃ ከም ዝርከብ ብምምልካት፣ ጽቡቕ እቶት ክረኽቡ ምእንቲ ናይ ጻህያይ ኮነ ጉስያ ንጥፈታት ብወፈራዊ ገባብ ይዓምዎ ከም ዘለዉ ሓቢሮም። ኣብዚ ዓመት እዚ ኣብ ንኡስ ዞባ ባረንቱ ብዘመናውያን ያታውን ኣገባብ ኣስታት 8,000 ሄክታር ተሓሪሱ ከም ዘሎ ካብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ዝተረኸበ ሓበሬታ የመልክት።